ስለዚ ዝኾነ ይኹን ደላዩ ሰላም ምስ ኣሕዋትና ኣዘራርቡና፣ ብሕጋዊ መንገዲ ኣዘራርቡና። የኤርትራ ህዝብ ወንድም ህዝብ ነው። የኤርትራ ህዝብ ምስኪን ህዝብ ነው። ኣብዚ ሕጂ እዋን ሰብ ብግሉ ብናቱ ትካል ኣብ ማርስ በፂሐ ካልእ ካልእ ክገብር ኢሉ እንዳሓለመ ከሎ ንሕና 34 ኪሎ ሜትር ዘላ ዓሰብ ንምትንካፍ። ሰላም ከመይ ትኾኑ ጋይስ? ካፊ ሎማዓንቲ ካብ ዝተፈለየ ኣገዳሲ ሓበሬታ ተመሊስና ኣለና። ሎማዓንቲ ኣብይ ኣሕመድ ናይ ህዝቢ ተወከልቲ ምክሪ ቤት ኣባላት መልሲ ክህብ ውዒሉ ኣሎ ማለት እዩ። ንዝቐረበሉ ሕቶታት መልሲ ክህብ ውዒሉ ኣሎ። ሓደ ካብኡ ኻኒ ብዛዕባ ወደብ ዓሰብን ብሓፈሻ ምስ ኤርትራ ዘለዎ ርክብን ዝምልከት እዩ። ስለዚ ብዛዕባኡ ዝሃቦ መብርሂ ክንሰምዕ ኢና ማለት እዩ። የባህር በር ጉዳይ ዋናው ዓላማ ቀድሜ ከእናንተ ጋር እንደተወያየሁት የባህር በር ጥያቄን ማንሳት ማንሸራሸር ነውርነቱ አክትሟል። እቲ ብኢትዮጵያ ዝቐርብ ዘሎ ዝተፈላለየ ሕቶታት ብዛዕባ ኣፍ ደገ ባሕሪ ነውሪ ኣይኮነን እዩ ዘሎ ወይ ከዓ ነውርነቱ ኣብቂዑ እዩ ዝብል ዘሎ። ከማንም ዓለም ጋር ስንነጋገር ትክክል ነው። በዓለም ላይ የእናንተን ያክል ቁጥር ኖሮት ትልቅ ሀገር ሆኖ የባህር አክሰስ የሌለው ሀገር የለም። ነገር ግን በንግግርና በውይይት በሰጥቶ መቀበል መርህ መሆን አለበት። ብዓለም ደረጃ እውን ሓቲተዮም ሕቶኻ ትኽክል እዩ ዘሎ እዮም ኢሎምኒ እዩ ዝብል ዘሎ። ክንድዚ ዓይነት ቁፅሪ ህዝቢ ሃሊካ እሞ ከዓኒ ኣፍ ደገ ባሕሪ ዘይብልካ ክትሓትት ግቡእካ እዩ። እንተኾነ ግን ብምንግጋር ብዘረባ ወይ ከዓ ብልዝብ ክኸውን ኣለዎ እዩ ዝብል ዘሎ። እንዳትገቡ ጥንቃቄ ያስፈልጋል ይላሉ እንጂ ኣብ ውግእ ከይትኣትዉ ጥንቃቐ ግበሩ እዮም ዝብሉ እምበር ብሓፈሻ ንሕቶኡ ግን ቅቡል ምዃኑ እዮም ዝዛረቡ። አያስፈልግም የሚል ሰው ኦልሞስት ጠፍቷል። የለም። ስለ አባይም ስለ ቀይ ባህርም መነጋገር ይቻላል። ስለ አባይም ስለ ቀይ ባህርም በዊን ዊን አፕሮች አብሮ መስራት ይቻላል። ስለ አባይም ስለ ቀይ ባህርም እንደ ጋራ ሀብትነት መጠቀም ይቻላል። ናሬሽን፣ እሳቤ፣ ንግግር ግልጽ ሆኗል። ስለዚ ብዛዕባ ኣፍ ደገ ባሕሪ ከምኡውን ኣባይ ምዝርራብ ይከኣል እዩ፣ ይፍቀድ እዩ ዝብል ዘሎ። አንዳንድ ሰዎች ይህ መንግስት ይህንን ጉዳይ ያነሳው ለአጀንዳ ነው፣ ለፖለቲካ ነው፣ ለምርጫ ነው እያሉ ሲያሙ ይሰማል። እዚ ሕቶ እዚ ብዛዕባ ኣፍ ደገ ባሕሪ ዝቐረበ ሕቶ ገለገለ ሰባት ኣጀንዳ መቐየሪ እዩ፣ ንፖለቲካ ይደልይዎ፣ ከምኡውን ምስ ዝመፅእ ዘሎ ምርጫ ናይ ኢትዮጵያ ምስኡ ምትሓዝ ኣለዎ፣ ንምርጫ ይደልይዎ ዝብሉ ሰባት እውን ኣለዉ። ግን ይህ ሐሜት ውሃ አይቋጥርም። ምክንያቱም የኢትዮጵያ የወደብ የሲ አክሰስ ጥያቄ ላለፉት 10 15 ዓመታት በተለያየ ደረጃ እንደ ፖለቲካል ዲስኮርስ ስንወያይበት የቆየን ጉዳይ ቢሆንም ሕቶ እዚ ሕጂ ዝተላዕለ ከም ዘይኮነ እዩ። ንዝሓለፈ 15 ዓመታት እውን ብዛዕባ ኣፍ ደገ ባሕሪ ተላዒሉ ዝዝረበሉ ዝነበረ እዩ። ሓድሽ ከም ዘይኮነ ንምግላጽ እዩ ብሓፈሻ። ቢያንስ ባለፉት አምስት ስድስት ዓመታት በመንግስት ደረጃ ንግግር ከማድረጋችን በላይ የመደመር ሲሪስ መጽሐፎች የመጨረሻው የመደመር ትውልድ በ2014 የወጣው የዛሬ 3 ዓመት ገደማ 240 ገጽ ላይ መልሳችሁ እንድታዩት የጂኦፖለቲካል እይታ ለውጥ ይላል ርዕሱ። ቀይ ባህርንና አባይን እያነሳ ቆይቶ ገጽ 245 ላይ በሁለት የውሃ አካላት ስር ይላል። መጽሐፍ እኮ ነው። ብመንግስቲ ደረጃ እውን ካብ ዝሓለፈ 6 ዓመት ኣትሒዙ ከምኡውን ኣብ ዝሓለፈ 3 ዓመት ዝተሓትመት እታ መደመር ትብል መጽሓፍ እውን ኣብ ገጽ 240 ጂኦፖለቲካዊ ለውጢ ብዝብል ኣርእስቲ ዝተቐመጠ ኣሎ። ብዛዕባ እዚ ኣፍ ደገ ባሕሪ ወይ ሕቶ ኣፍ ደገ ባሕሪ ዝተቐመጠ ኣሎ። ቅድሚ 3 ዓመት ዝተጻሕፈ እዩ ዝብል ዘሎ። ብዛዕባ ኣፍ ደገ ባሕሪ ከምኡውን ብዛዕባ ኣባይ ክጠቅስ ጸኒሑ ኣብ ገጽ 245 ከዓኒ ብዛዕባ ቀይሕ ባሕሪ ወይ ከዓ ብዛዕባ ኣፍ ደገ ባሕሪ ዝምልከት እውን ከም ዝተቐመጠ እዩ ወይ ከዓ ሕጂ ከም ዘይተላዕለ ንምግላጽ እዩ ብሓፈሻ ወይ ከዓ ምስዚ ሕጂ ፖለቲካ ብገለ እዩ ዝለዓል ዘሎ ዝበሃል ዘሎ ንዕኡ ንምሽፋን እዩ ማለት እዩ። እዚ ቅድሚ ነዊሕ ወይ ከዓ ብመጽሓፉ ከም ዝተጻሕፈ እዩ ዝገልጽ ዘሎ። የቀይ ባህር ፍላጎታችን ከሶማሌ፣ ከጅቡቲ፣ ከኤርትራ፣ ከኬንያ የሚያጣላ የሚያዋጋ መሆን የለበትም። ናይ ኣፍ ደገ ባሕሪ ሕቶና ከዓኒ ብዛዕባ ምስ ኬንያ፣ ምስ ሶማሊ፣ ምስ ኢትዮጵያ፣ ምስ ኩለን ጎረባብቲ ሃገር ዘባእስ ክኸውን የብሉ። ለሁላችን በቂ ነው። ተነጋግረን ተግባብተን ሁሉ ተጠቃሚ በሚያደርግ መንገድ መፈጸም ይቻላል። ስለዚ ናይ ኩልና ሃብቲ እዩ። ተዘራሪብና ኩልና ንጥቀመሉ መንገዲ ክንፈጥር ንኽእል ኢና። ከኤርትራ መንግስት ጋር ግጭት ይፈጠራል የሚል ስሞታዎች ይሰማሉ። ብዛዕባ ኤርትራ እውን ኣብዚ ሰሙን እዚ ግጭት ክፍጠር ይኽእል እዩ ዝብል ዘረባ ይስማዕ እዩ ዘሎ። ለተከበረው ምክር ቤት፣ ለኢትዮጵያ ሕዝብ፣ ለኤርትራም ሕዝብ እና መንግስት በዚህ ምክር ቤት ፊት ቆሜ ላረጋግጥ የምወደው ኢትዮጵያ ስለዚ ዝተኸበርካ ምክሪ ቤት ከምኡውን ብሓፈሻ ንኤርትራ ከምኡውን ህዝቢ ኤርትራ ኣብዚ ምክሪ ቤት ቀሪበ ከረጋግጾ ዝኽእል እዩ ዘሎ። ለቀይ ባህር ስትል ኤርትራን የመውረር ፍላጎት የላትም። ኢትዮጵያ ንቀይሕ ባሕሪ ክትብል ንኤርትራ ናይ ምውራር ድሌት የብላን እዩ ዝብል ዘሎ። ያላት ፍላጎት እንነጋገር ነው። እንነጋገር። ድሌታ ንዘራረብ እዩ። ሰጥቶ መቀበል ባለበት መርህ፣ ህዝቦች በሚጠቅም መርህ፣ በገበያ መርህ ይህንን ችግር እልባት እናበጅለት። ብሂብካ ምቕባል ክኸውን ይኽእል እዩ፣ ብዝተፈላለየ መንገድታት ንዘራረብ እዩ ናትና ዕላማ። ብለን ብናልፈው ዛሬ ነገ ጦስ ያመጣብናል። ስቕ ኢልና እንድሕር ሓሊፍናዮ ሕጂ ጽባሕ ካልእ ቀውሲ ሒዝልና ክመጽእ እዩ። እንጋፈጠው፣ እንወያይ ነው እንጂ እንዋጋ አይደለም። ውጊያም አያስፈልግም። ንዘራረብ ንዋጋእ ኣይኮነን እዩ ዘሎ። የኤርትራ ህዝብ ወንድም ህዝብ ነው። የኤርትራ ህዝብ ምስኪን ህዝብ ነው። እንደ ኢትዮጵያ ለማደግ የሚፈልግ ህዝብ ነው። የሚያስፈልገው ልማት ነው፣ ውጊያ አይደለም። ተባብረን መልማት፣ ተባብረን መስራት ነው እንጂ አንዱ አንዱን መውጋት የኛ እቅድ አይደለም። ህዝቢ ኤርትራ ሓውና እዩ። ህዝቢ ኤርትራ ምስኪን ህዝቢ እዩ። ከም ኢትዮጵያ ክዓቢ እዩ ዝደሊ። ዘድልዮ ውግእ ዘይኮነ ልምዓት እዩ። ተሓባቢርና ምስራሕን ምልማዕን ደኣ እምበር እቲ ሓደ ነቲ ሓደ ክወግኦ ኣይኮነን ናትና ዕላማ። ኢትዮጵያ ላይ ማንም ሀገር ወረራ ሊፈጽምና ከጀመርነው ህልም ሊያስቆመን ይችላል የሚል ስጋት ደግሞ የለብንም። እቲ ካልኣይ ወገን ከኣኒ ንኢትዮጵያ ካብቲ ዝጀመርናዮ ሕልሚ ከቋርጸና ወይ እውን ንኢትዮጵያ ክትንከፍ ዝኽእል ወይ ክወርድ ዝኽእል ዋላ ሓደ የለን። ጭራሽ ስጋት የለብንም። ብኸምኡ ስግኣት ዝበሃል የብልናን። ይህም መሰመር አለበት። ማንም ደፍሮ አይሞክረንም፣ በቂ ዝግጅት ስላለ። ስለዚ ዝኾነ ይኹን ደፊሩ ኣይፍትነናን እዩ፣ ምኽንያቱ እኹል ዝኾነ ምድላዋት ስለ ዘለና። የምንዘጋጀው ግን ውጊያ ለማስቀረት ስለሆነ በእኛ ኢኒሼቲቭ ከማንም ጋር የመዋጋት ፍላጎት የለንም። ንሕና ግን ውግእ ደው ንምባል ስለ ዝኾነ ናትና ዕላማ፣ ምስ ዝኾነ ይኹን ናይ ምውጋእ ድሌት የብልናን እዩ ዘሎ። ታስታውሱት ሶማሊያ ጋር ይዋጋሉ የሚባል በጣም ብዙ ንግግሮች ነበሩ። የፈጠነ ከም ትዝክሩ ምስ ሶማሊ ክዋግኡ እዮም ዝብል ብዙሕ ዘረባ ነይሩ እዩ። በት መንገድ አይታችኋል። ዝፈጠርናዮ መንገዲ ኸኣ ርኢኹሞ ይብል ኣሎ። በሶማሌና ኬንያ መካከል ችግር ሲፈጠር ዘለን የገባነው እኛ ነን። በሱዳን ወንድሞች መካከል ችግር ሲፈጠር ዘለን የገባን እኛ ነን። ሳውዝ ሱዳን ችግር ሲፈጠር ዘለን የገባን እኛ ነን። በአካባቢያችን ሰላም፣ ልማት እንዲመጣ ስለምንፈልግ። ስለዚ ኣብ ዞባና ዝፍጠር ዘሎ ብሓፈሻ ኬንያ ምስ ሶማል ዝተፈጥረ ርኢኹሞ ኢኹም። ኣብኡ ኸኣ ንሕና ኢና ኣቲናዮ ወይ ዘሊልና ናብኡ ዝኸድና ንሕና ኢና። ኣብ ሳውዝ ሱዳን ዝተፈጥረ ሽግር እውን ንሕና ኢና ዘሊልና ከይድና። ስለዚ ኣብ ዞባና ዝተፈጥረ ኩሉ ሽግራት ዘሊልና ንኸይድ ንሕና ኢና። ስለዚ ኣብ ዞባና ሰላም ከነምጽእ ኢና ንጽዕር። እስከ ዛሬ ከማንም ጋር አንድ ጥይት ተታኩሰን አናውቅም። ወደፊትም የኛ ፍላጎት ይሄው እንዲቀጥል ነው። ኣብዚ ሕጂ እዋን ምስ ዝኾነ ይኹን ብሓንቲ ጥይት እውን ተታኺስና ኣይንፈልጥን ኢና። ናይ መጻኢ መደብና እውን ንሱ እዩ ዝብል ዘሎ። ይሄው እንዲቀጥል ነው። ምንም አይነት ትንኮሳ ከየትኛውም ወገን መኖር የለበትም። ትንኮሳ ካለ ምላሹ ከፍተኛ ስለሚሆን በእኛ ስለዚ ምስ ዝኾነ ይኹን ምትንኻፍ ክህሉ የብሉን ካብ ዝኾነ ይኹን ሃገር፣ ምኽንያቱ መልሱ ከቢድ ክኸውን ስለ ዝኽእል። ወገን ግን ትንኮሳ እንደማይደረግ እያረጋገጥኩ ብኣና ወገን ግን ዝኾነ ይኹን ምትንኻፍ ኣይክህሉን እዩ ዝብል ዘሎ። የቀይ ባህር ጉዳይ ለኢትዮጵያ የህልውና ጉዳይ ነው። ብልጽግና ኖረ አልኖረ፣ ይሄ ምክር ቤት ኖረ አልኖረ፣ 130 ሚሊዮን ህዝብ፣ ኢኮኖሚው እያደገ ያለ ህዝብ፣ መለወጥና ከድህነት መውጣት የሚፈልግ ህዝብ ጫፍ ጫፉ ተሰምሮለት ተዘግቶ እስር ቤት ሊቀመጥ አይችልም። ሕቶ ብዛዕባ ኣፍ ደገ ባሕሪ ዝምልከት ግን ብልጽግና ይሃሉ ኣይሃሉ፣ ንኢትዮጵያ ናይ ህልውና ጉዳይ እዩ እዩ ዝብል ዘሎ። ን130 ሚልዮን ዝኣክል ህዝቢ፣ እሞ ኸኣ ኢኮኖሚ ዝዓቢ ዘሎ፣ ንኽዓቢ ዝደሊ ህዝቢ ጫፍ ጫፉ ተሰሚሩሉ ወይ ከዓ ብጫፍ ጫፉ ተዓጽዩ፣ ከም እስር ቤት ክነብር ኣይክእልን እዩ። ይሄን ማንም ሰላም ወዳድ ነኝ የሚል የዓለም መንግስት፣ ግለሰብ፣ ቡድን ከወንድሞቻችን ጋር አነጋግሮን በህግ አግባብ ስለዚ ዝኾነ ይኹን ደላይ ሰላም ትካል ክኸውን ይኽእል እዩ፣ መንግስቲ ክኸውን ይኽእል እዩ፣ ውልቀ ሰብ ክኸውን ይኽእል እዩ፣ ምስ ኣሕዋትና ኣዘራርቡና፣ ብሕጋዊ መንገዲ ኣዘራርቡና። በቢዝነስ ተርም የኢትዮጵያ ጥያቄ ምላሽ እንዲያገኝ፣ ወንድሞቻችን ተጠቃሚ እንዲሆኑ የሚያስችል አሚካብል ሶሉሽን እንዲፈጠር ለመላው ዓለም ጥሪ እናቀርባለን። ስለዚ ንዓለም ሙሉእ ሕቶ ነቕርብ ኣለና። ብናይ ንግዳዊ መንገዲ ምስ ኣሕዋትና ንሶም ዝጥቀምሉ ንሕና እውን ንጥቀመሉ መንገዲ ክንፈጥር፣ ናይ ኢትዮጵያ ሕቶ እውን ንኽምለስ ኣዘራርቡና እዩ ዝብል ዘሎ ወይ ከዓ ኣዘራርቡና እሱ እዩ ኸዓ ድሌትና እዩ ዘሎ። የቀይ ባህር ጉዳይ የማይፈታ ህልም ነው፣ የሩቅ ጊዜ ህልም ነው። እንዴት እንደዚህ አይነት የሩቅ ጊዜ ህልም ይሄ መንግስት ያስባል የሚሉ ግለሰቦችና ቡድኖች አልፎ አልፎ ይደመጣሉ። ይሄ ዓለም አንድ ግለሰብ፣ የአንድ ግለሰብ ኩባንያ ማርስ ላይ እወጣለሁ የሚልበት፣ ማርስ ወጥቼ ወርሳለሁ የሚልበት ዓለም ውስጥ እየኖርን 30 እና 40፣ 50፣ 60 ኪሎ ሜትር ያለችን ቀይ ባህር ለመንካት አናልምም ማለት የሚቻል አይመስለኝም። ኣብዚ ሕጂ እዋን ሰብ ብግሉ ብናቱ ትካል ኣብ ማርስ በጺሐ ካልእ ካልእ ክገብር እየ ኢሉ እንዳሓለመ ከሎ፣ ንሕና 30 40 ኪሎ ሜትር ዘላ ዓሰብ ንምትንካፍ ስለምንታይ ትሓልሙ ክበሃል ኣይከኣልን እዩ። ህልማችን ውጤት ነው። ህልማችን ማደግ ነው። ብቻችን አይደለም፣ እንደ አፍሪካ ማደግ ነው። ለዚህ እድገት ከአፍሪካ ወንድሞቻችን ጋር በትብብር፣ በንግግር፣ በአባይም፣ በስንዴም፣ በማዳበሪያም፣ በጋዝም፣ በወርቅም፣ በሌላውም ጉዳይ ተባብረን በጋራ እንድንለማ ጥሪዬን አቀርባለሁ። ስለዚ ንሕና ምሕላም ኣይነቋርጾና። ሕልምና ብልጽግና እዩ። ሕልምና ዕቤት እዩ። ምስ ኩለን ጎረባብቲ ሃገርና እዩ ዝብል ዘሎ። ብኩሉ ከዓ ክንዘራረብ ድልዋት ኢና። ብእኽሊ ክኸውን ይኽእል እዩ፣ ብወርቂ ክኸውን ይኽእል እዩ፣ ብኣባይ ክኸውን ይኽእል እዩ። ብኩሉ ንዘራረብ፣ ብሓንሳብ ከዓ ንዕበ ብምባል እዩ ብዛዕባ ኣፍ ደገ ባሕርን ብዛዕባ ናይ ኤርትራን ኣብዚ ሕጂ እዋን ዘሎ ኩነታት ብከምዚ መንገዲ መሊስዎ ማለት እዩ።